ዳግማይ ሰላምታና ተቀበሉ ዝኸበርኩም ሰማዕትና ደጊምና ደጋጊምና እንቋዕ ናብ ቅንያት መበል 28 ዓመት ናጽነት ኣብ ከዓኩም እናበልና እዛ ናይ ሎሚ ዓመት ናጽነት ኤርትራ ንኹሉ ደላይ ፍትሒ ነቲ ዘካይዶ ዘሎ ዴሞክራሲያዊ ቃልሱ ዓወትን ሰላምን ክህቦ ልባዊ ምንዮትና ንገልጽ። ናይ ሎሚ መዓልቲ ትሕሶ መደብ ክፉት ዘተ ኣብ ኮንፈረንስ ፍራንክፈርት ከተኩር እዩ። ነዚ በኣባላት ሓንቲ ሃገር ኤርትራ ዝተዳለወ ኮንፈረንስ ብዝምልከት ድማ ኣባል ፈጻሚት ናይቲ ምንቅስቓስ ዝኾነ ሓው ሰሎሙን ኣሰፋው ገብረ የሱስ ምስ ኣዳላዊ መደብ ዮሃንስ ኣብ መስመር ኣሎ። ሰናይ ምክትታል። ሬድዮ ኤረና እሞ ዝኸበርካ ሰሎሙን ገብረ የሱስ ካብ ምንቅስቓስ ሓንቲ ሃገር ኤርትራ ነዚ ዕድሜና ኣኽቢርካ ንሎም መዓልቲ ከም ዕዱም ሓፂር ዕዱም ጋሻ ራድዮ ኤረና ክትከውን ስለዝመረፅካ ወይ ስለደለኻ የመስግነካ የቐኒየለይ ዮሃንስ ነዚ ዕድል እዚ ዝሃብካኒ በዚ ኣጋጣሚ ብዛዕባ እቲ መዲብና ዘለና ኮንፈረንስ ናይ ፍራንክፈርት ምሳኻ ይህን ምሂን ክበሃል ከምኡ እውን ናብቲ ቦታ ክሳተፍ ዝደሊ ክኾነ ካሊእ ኤርትራዊ ኣፍልጦን ሓበሬታን ክረክብ ብሓቂ ዘመስግን ነዚ ዕድል ዝምርካበይ እወ ንሕና እውን ነመስግነኩም ነቲ ዘለኩም ናይ ካብ ሰነ 1-2 ኣብ ፍራንክፈርት ተካይዶ ዘለኹም ኮንፈረንስ ዝምልከት ሓሳባትኩም ሰማዕቲ ክተካፍሉ ብምድላይኩም ማለት እዩ። ቅድሚኡ እዚ ምንቅስቓስ ሓንቲ ሃገር ኤርትራ ወይ ድማ ዋን ኔሽን ኤርትራ ዝበሃል ናትኩም ምንቅስቓስ ካብ ዝምስረት 2 ዓመት ከም ዝገበረ ተረዲእ ኣለኹ። 5 ነጥብታት ንኣገባባት ቃልስኹም ንምልከት ከዓ ኣቐዲምኩም ዘመዓራርኹሞ ስትራቴጂ ነይሩኩም እሞ እስኪ ኣብ እንቁር ክንዛረብ ኣብ እንከለኻ ሕፅር ኣቢልካ ተን 5 ነጥቢ ክተቕሰን ዶ ሰለ ሕራሺ ከምቲ ዝገለጽካዮ 5 መርገጽ ኣሎ ናይ ምንቅስቓሳትና እንታይ እዩ ሓሳባት እዚ ሲ ምስ ኩሉ ብዙሕ ፖለቲካዊ ፍልልያት ኣሎ ኣብ ዝሓለፉ 28 ዓመታት ድሕሪ ናጽነት ኣብ ኤርትራውያን ብዙሕ ናይ ፖለቲካ ምፍሕፋሓትን ንለውጢ ዘንቀለ ብዙሕ ነገራትን ስለ ዝነበረ ኣብቲ መስርሕ ኣብቲ መኼዳ ብዙሕ ምፍሕፋሓት ተፈጢሩ ማለት እዩ። ብሰንኪ እዚ ዳርጋ እቲ ደንበ ለውጢ ዝደሊ ወይ ደንበ ተቃውሞ ደንበ ፍትሒ ብድላይካ ክትገልጾ ትኽእል ንሱ ኣብ ክሳምዓሉ ዘይክእል ደረጃ በፂሑ ዳርጋ ፋሕፋሕ ኢሉ ዝስራሐሉ ኣብ ዝነበረ እዋን ንሕና ነዚ 5 መርገፂታት ሒዝና መፂና ማለት እዩ። እቲ እምነት ናትና እንታይ እዩ? ኣብዚ 5 መርገፂታት ዳርጋ መብዛሕትኡ ኤርትራዊ ኣብ ቀጻልነት ኤርትራን ኤርትራውነትን ዝኣምን ክሳምዓሉ ይኽእል እሞ በዚ ተሰማሚዑ ሓቢሩ ክሰርሕ ይኽእል ካብ ዝብል ዘንቀልና ኢና ማለት እዩ። ስለዚ እተን 5 ነጥብታት ሓፀር ኣቢለ ክገልጸልካ ከለኹ ተቐዳሚት እንታይ እዩ? እቲ ኣብ ኤርትራ ወሪዱ ዘሎ ሽግርን ኣደራዕን በቲ ገባቲ መላኺ ስርዓት ኢሳያስ ኮይኑ ንኩልና ኤርትራውያን ብማዕረ ብዝድርቁስ ዘሎ ስርዓት ስለ ዝኾነ ኩልና ኤርትራውያን ብሓባር ተቃሊስና ኢና ነዚ ስርዓት ዘኸነውድቆ እምበር ተፈላሊኻ ቃልሲ ንህዝቢ ኤርትራ ኣይርብሕኒ ንቐጻልነት ህዝብን ሃገርን ኤርትራ ኣይርብሕኒ ዝብል ተቐዳማይ። እቲ ካልኣይ ለውጢ ካብ ውሽጢ ዓዲ ምክንያቱ ለውጢ ካብ ውሽጢ ዓዲ ክትብል ከለኻ ሓንሳብ ሰባት ንምንታይ እዩ ገለገሎም ብዙሕ ነገራት እንታይ ዝበሃል ገብሮ ማለት እዩ ካብ ባዕሊ ለውጢ ስለ ዝመጻ ብዙሓት ሃገራት ኣብ ደገ ተፀጂኡ ኣብ ደገ ተወዲኡ ዝመጽእ ለውጥታት ኣሎ። እዚ ለውጥታት እዚ ነተን ሃገራት ናብ ዝገደደ ሕንፍሽፍሽን ምብትታንን ካልእ ሴክተርያን ወይ ከዓ ወገናዊ ፖለቲካታት እንዳምፀአ ነተን ሃገራት ፌይልድ ስቴት ኣብ ምግባር ዓብ ተራ ስለ ዘለዎ ካብ ተመኩሮታት እውን ስለ ዝረኣናዮ ከምዚ ዓይነት ተመኩሮ ንኸይድገም ኣብ ኤርትራ እቲ ኣብ ውሽጢ ዘሎ ናይ ለውጢ ሓይሊ ህዝቢ ኤርትራዊ ተረጊጹሎ ተጨፍሊዑሎ ካብናስ ኩሉ ኣብ ውሽጢ ዘሎ ኤርትራዊ ናይ ለውጢ ሓይሊ ኢና ንኣምን ብጀካቶም ውሕዳት ኣብቲ ዓመፅ ዘለዉ። ስለዚ ለውጢ ካብ ውሽጢ ዓዲ ክመጽእ ንሕና ኣብ ደገ ዘለና ከዓ ኣካል ናይቲ ለውጢ ነቲ ለውጢ ከነማእዝን ነቲ ለውጢ ክንሕግዝ እምበር ቀንዲ ነቲ ለውጢ ከም መሃንዲስ ኮይኑ ዝኣልዮ ኣብ ውሽጢ ዘሎ ኤርትራዊ ናይ ዲሞክራሲያዊ ሓይሊ ኢና ንኣምን ማለት እዩ። ሳልሳይ ንሕና ንቃለስ ዘለና ምእንቲ ሓርነት ህዝቢ ኤርትራ እዩ። ኤርትራ ሓንቲ ናፃ ዝወፀት ሃገር እያ። ነዛ ሃገር እዚኣ ናፃ ንምውፃእ ብዙሕ መስዋዕቲ ተኸፊሉ እዩ፣ ብዙሕ ዋጋ ተኸፊሉ እዩ። ክንደይ ኤርትራዊ ተሰዊኡ እዩ፣ ክንደይ ኤርትራዊ ሰንቲሉ እዩ፣ ክንደይ ኤርትራዊ ካብ ህይወቱን ካብ መነባብሩን ተማዛቢሉ እዩ። ስለዚ እዚ ታሪክ እዚ ብሰንኪ ሕጂ ወሪድና ዘሎ ኣደራዕ ወይ ከዓ ስርዓተ ምልኪ ነዚ ታሪክ እዚ ክንስርዞን
ክንብልዞን ኣይንኽእል ማለት ወላ ማለት ከነባላሽ ወይ ንኽእልን ስለዚ ብታሪክ ዝወለዶታት ናይ ወለዶታት ቃልሲ ተገይሩ ኤርትራ ማለት እዩ ካብ ኣቦሓጎታትና ጀሚርካ ምስ በዓል ጣልያን ምስ በዓል እንግሊዝ ነበረ ድሕሪ ምስ ስርዓት ሃይለ ስላሴ ቀፂሉ ምስ ስርዓት ደርጊ ነዊሕ ቃልሲ ተኻይዱ እዩ ስለዚ ቃልሲ ወለዶታት ናይ ኤርትራ ክትኣምን ኣለካ ኣብዚ ምንቅስቃስ ሓንቲ ሃገር ኣባል ንኽትከውን ማለት እዩ ነዚ ቃልሲ ወለዶታት ዘይተኣምን ትኾንካ ንሓርነት ህዝቢ ኤርትራ ክትቃለስ ብቑዕ ኣይኮንካን ዝብል እምነት ስለ ዘለና ማለት እዩ እቲ ራብዓይ እንታይ ዝብል ዓወት ህዝቢ ኤርትራ ዝረጋገጽ ኩሉ ኤርትራዊ ብማዕረ ምስ ዝዕወት ዳኣምበር ክፋል ሕብረተሰብ ኤርትራ ንሕተዓዊቱ እቲ ካልእ እንድሕር ኣማዕዲ ዝሪኦ ኮይኑ ዓወት ኢልና ንቆፅሮ ንሕና ምክንያቱ እዚ ሕጂ ንሪኦ ዘለና ብሄር ተኮር ኣውራጃ ተኮር እናገበርካ ወይ ከዓ ሃይማኖት ተኮር እናገበርካ ዝግበር ቃልሲ እንታይ እዩ ፅባሕ ንጉ ኣነ ዕወትኔ ዝብል ካብ ምጥፋእ ርእሰ ተኣማንነት ነብስካ ትሒዝካ ትርኢ እሞ ዳሕራይ ፅባሕ ንጎ እውን ለውጢ ተመፂስ ኣነሲ ካብቲ ለውጢ ተረባሒ ኣይከውንኒ ካብ ዝብል እዩ ከምዚ ዓይነት ኣተሓሳስባታት ዝብገስ ስለዚ ንሕና ነዚ ኣብ ግምት እቲና ኩሉ ኤርትራዊ ርእሰ ተኣማንነቱ ሓፍ ከብል ብሓባር ንሕተቃሊስና ፅባሕ ንጎ ከዓ ብሓባር ናይ ኩላትና ረብሓ ክነውሕስ ከም ንኽእል ዝኣምን ከዓ ኣካል ናይ ምንቅስቃስ ዝኾን ስለዚ እንድሕር ብሓባር ተቃሊስካ ፅባሕ ንጎ ከዓ ብሓባር ንድሕር ክትዕወት ኮንካሲ ብሄር ድዩ ኣውራጃ ድዩ ሃይማኖት ሕመረት ጌርካ ምቅላስ ጥቕሚ ከም ዘይብሉ ተረዲእካ ምስ ኩሎም ኤርትራውያን ኣብ ትሕቲ ኤርትራዊ ፅላል ክትቃለስ ትኽእል ማለት እዩ እቲ ሓምሻይ ቃለሲ ነጥብና እንታይ ዝብል ዝኾነ ይኹን ናይ ደገ ሓይልታት ከምቲ ዓንቶ ዝገለፅና ብውሽጢ እንድሕር ትለውጢ ብውሽጢ ክመፅእ ተይልና ናይ ደገ ሓይልታት ኣብ ብዙሕ ሃገራት ተረኣናዮ ጣልቃ ናይ ምዕራባውያን ሃገራት ድዩ ናይ ጎረባብቲ ሃገራት ጣልቃ እንድሕር ኣትዩ ነቲ ናይ ረብሕኦም እምበር ሃገራዊ ረብሓ ናይ ህዝቢ ኤርትራን ናይ ሃገር ኤርትራን ቀፃልነት ኤርትራን ከገድሶም ስለ ዘይክእል ብዝተኻእለ መጠን ንሕና እንታይና ንብል እቲ ለውጢ ካብ ደገ ናይ ባዕዳውያን ሓይልታት ነፃ ክኾን ኣለዎ እንታይ ደኣ ብኤርትራዊ ዝውነን ክኾን ኣለዎ ኤርትራዊ ዝውንኖ ለውጢ እንድሕር መፂ ግን ንህዝቢ ኤርትራ ከርብሕ ይኽእል እዩ ምክንያቱ እቲ መበገሲ ናይቲ ለውጢ እውን ካብ ድሌት ህዝቢ ኤርትራ ዝነቅል ስለ ዝኸውን ማለትና እዩ ሕራይ ሰለ ብጣዕሚ የቐኒየለያ ነውን ግና ኣብቲ ጠቐስካይ ሓሙሽተ ነጥብታት ጽቡቕ እኳ እንተኾነ ግን ንቐዳምነት ተቐዳመይት ዘላ ንርአሞ ብማዕረ ጭቆና ብማዕረ ሓደ ዓይነት ጭቆና ንሕልፍ ዘለና ህዝቢና ብዚኣ ኣፈላላይ ኩላህና ማዕረ ኢና ምባል ኣዝዩ ቁኑዕ ሙሉእ ሓሳባት እዩ ወይ ከዓኒ ጽቡቕ ዕላማ እዩ ባህላየ ግን ክንሪኦን ከለና ሕጂ ኣብዚ ግዜ እዚ ማለት ናይ መወዳእታ ኩሉ ህዝቢ ኤርትራ ኩሉ እኳ ማለት ዘይኮንኩ ዝበዝሐ ህዝቢ ኤርትራ ኣብ ከቢድ ወፃዕ እንከሎ ብዙሓት ሰባት ከዓኒ ንሪኦም ኣለና ሕጂ ወላ ዝገብሮ ዘሎ ምንቅስቃስ ኣብ ብዙሕ ናታቶም ረብሓታትን ኩነታትን ይርአይ ይኸይድ እዩ ስለዚ ከመይ ገይሩ እዩ ማለተይ ኩላህና እዞም ብዚያ ፈላላይ ኢና ዘለና ኢልና ክንሓስብ ንኽእል ወላ ከም ዝበልካ እቶም ውሕዳን ይኹኑ ሲ ገለ ነገር ክተነፅሮም ኣይነበረኩም ድዩ ትማለ ንዓይ ሕጂ ሲ ገርመኒ ነይርኖ ቲፋና ሓድሽ ካባኻትኩም ካብ ኣሜሪካ ከይዳ ናይ ኤርትራ ዜግነት ወሲዳ ተባሂሉ ማለት እዩ ሕጂ ንዑ ክሪኦ ከለኹ ኣነ ንባዕለይ እገርመኒ ነይሩ ቲፋና ሓድሽ ዲሞክራሲ ያ ደይትፈልጥ ኮይና ወይ እንታይ እያ ትገብር ዘላ ድብል ሓሳብ ነይሩኒ ማለት እዩ ሕጂ ዳ ኤርትራውነት ዜግነት ተረዲእዋ ወይ ከመይ እዩ ኢለ ይሓስብ ነይረ ስለዚ እስኪ ነዚታት ቁሩብ መብርህ ግበረለ هو ሓደ ክንፈልጦ ዘለና እንታይ ኣሎ መስልካ ስፔሻሊ ኣብ ስደት ዝነብር ዝኾነ ይኹን ኤርትራዊ ፍቅሪ ናይ ሃገርን ፍቅሪ ናይ ህዝብን ኣሎ ኣብቲ ፖለቲካ ዳሕራይ ዝመጽእ እዩ ንኣብነት ከም በዓል ቲፋና ሓድሽ ነብሱ ይመሓሮ ከም በዓል ነብሲ ሃሰብ እቲ ኤርትራውነት እዮም ዘፍቅርዎ እምበር ብጣዕሚ ቀለል ሰባት ኣይኮኑን ዓበይቲ ሰባት እዮም ኣብ ኣሜሪካ ተቃሊስካ ድዩ ወይ ከዓ ካብቲ ሶም ዝመፀሉ ድሕሪ ባይታ መፂኻ ክትዕወት ኣብ ላዕሊ ደረጃ ኣብቲ ናይ ሃሊውድ ክትበፅሕ ቀሊል ኣይኮነን እዞም ሰባት እዚኦም ቀለልቲ ይኮኑን ስለዚ ንሕና ናይ ሓፂር ዘይኮነ ኣብ ዝልዕል እዞም ሰባት እዚኦም ክንርኢ ዘለና ከም ናይ ነዊሕ እዋን ወፍሪ ክንሪኦም ክንክእል ኣለና ነዞም ሰባት እዚኦም እውን ቀሪብካ ኣብ ጥቆኦም ኬድካ እንድሕር ረዲእካዮም ብዙሕ ብዛዕባ ሃገሮም ክፈልጡ ይኽእሉ እዮም ማለት እዩ ስለዚ እሶም ሕጂ እንታይ ደላቶም ታ ጎዲላቶም ነበርታ ሂወቶም እቲኣ ዓደቦኦም ወይ ከዓ ታ መንነቶም እዮም ዝደልይዋ ዘሎ ሕጂ ቅድም መንነት ምርካብ ንመጽእ ድሕርቲ መንነት ምርካብ ከዓ ትኹነታት ናይ ዓድና እውን ድሕሪኦሞ ኣቢሎሞ ጽባሕ ንጎ እዞም ሰባት እዚኣቶም ልክዕ ልዕሊ ሰቦም ከማነይ ነቲ ህዝቢ ክጣበቁሉን ክከራኸሩሉን ካብቲ ዘለዎም ንዋት እውን ናብቲ ህዝቢ ከውፍሩ ከም ዝኽእሉ ክንፈልጥ ክንክእል ኣለና ማለት እዩ ሕጂ ግን ከምዚ ሕፁነት ንርአዩ ኣብቲ ሕፁነት
ኣብ ሕጽኖት መብዛሕትኡ ግዜ መርዓውን መርዓትን ሳይፋትሑን እዮም ኣብቲ ሕጽኖት ይፋቀሩ ፍቅሪ ዘሎ ድሕሪት ናይ ብሓቂ ሓዳር ምተጀመረ እቲ ኩሉ ግዜ ገርጨውጨው ዝመጽእ ሕጂ ዞም ሰባት እዚኣቶም እንታ ዝደልይዋ ነበሩ ፍቅሪ ናይ ዓዶ ቦኦም እዮም ዝረኽቡ ዘሎ ማለት እዩ ጽባሕ ንጎ ግን እዞም ሰባት እዚኣቶም ድሕሪ ቀሪብካ ኣረዲእካ ማቢልካዮም ቀለል ሰባት ኣይኮኑን ከም ዝበልኩ ኣብ ኣሜሪካ ዝተዓወቱ ስለ ዝኾኑ ሓንቲ መዓልቲ እዞም ሰባት እዚኦም ንመሰለ ህዝቢ ኤርትራ እውን ጠጠው ዝብልሉ ኣጋጣሚታት ክመጽእ ይኽእል እዩ እቲ ስርዓት ከዓ እንታይ ዝገብር ነዞም ሰባት እዚኣቶም ማይ ስሩዋ ወይ ከዓ ዓዲ ኣቤቶ ወሲዱ ይኮነን ዘብፅሖም ባፅዕ ወስቶም ሓልዋ ገብርሎም ኣብ ጎኖም ዝቐርብ ሰብ ቤተ መንግስቲ ዝተፈቕደሉ ሰብ እዩ ዝህብዎም ሕንቃቐታት ሓለፋታት ገለ ክርእዩ ከለዉ በቃ ምሻሎ ኣብስ ብነፃ ኮይና ንኸይዳ በዓል ኣሜሪካ ብሓልዋ ብሴኪሪቲ ዝኸዱ ነበሩ ሰባት ከምኡ ዓይነት ሓለፋታት ክረኽቡ ከለዉ ኤርትራ ሓቂ ከዓ ዘይከሓድካ ኣብ ውሽጢ ኤርትራ ከዓ ከም ካልእ ሃገራት ከምዚ ደፍርሕ ነገር የለን ንፀጥታ ገለ ምክንያቱ እቲ ህዝቢ ርዒሉ ስለ ዝነብር ናይ ፀጥታ ገለ እውን ስለዘየለ ሰላማዊት ሃገር ኢሎም ይግምቱ ማለት እዩ ብመንፅሩ ግን ኣብቲ ንዓንቶይ ዘምፃኻዮ ሕጂ ኣርእስቲ ክንምለስ ተኮይንና እቶም ሓደ ሰባት ካልኦት ነቲ ጭቆና ሕጂ ከም ዝበልካ ከም ዘለዓልካ ጭቆና ብኤርትራሲ ኩሉ ህዝቢ ኤርትራስ ብማዕረ ይጭቆን ዘሎ ገሊኡ ሰብ እንታይ መሲልካ ኣብቲ ሓሳባት እውን ፅቡቅ ጀሩ ኣያቐምጦን እዩ ኣብ ዓድና እንታይ ዓይነት ስርዓት ኣሎ እንድሕልካስ ውልቀ መላኺ ሲዩ ውልቀ ሰብ ስለዚ ውልቀ መላኺ ቁንጣሮ ሰባት እዮም ኣብ ጎኖም ኮይኑ ከዓ ምስኡ ዝፅይቁ እዞም ሰባት እዚኣቶም መንነቶም ሃይማኖቶም ኣውራጆም ዓሌቶም ብዘይገድስ ኣብ ጥቃ ውልቀ መላኺ ኮይኖም ይፅይቁ ማለት እዮም ስለዚ ውልቀ መላኺ እንዳበልካ ከለኻሲ ውልቀ መላኺ እንድሕር ኮይኑሲ ውልቀ እንዲ ሓደ ሰብ እንዲ ንዑ ኢኻ ትቃለሶ እምበር እንድሕር ስኻ ብብሄር ክትጥረፍ ተኾንካ ብኣውራጃ ክትጥረፍ ተኾንካ ብሃይማኖት ክትጥረፍ ተኾንካ ዝረግፀካ ሃይማኖት ክህሉ ኣለዎ ዝረግፀካ ኣውራጃ ክህሉ ኣለዎ ዝረግፀካ ብሄር ክህሉ ክኽእል ኣለዎ ማለት እዩ ኩላቶም እቶም ብብሄር ተጠርኒፎም ዝቃለሱ ኣብታ ዝበሃሉ ትክልካ ፀቃጢ ስርዓት ግደፍ እዮም ዝብሉ ፀቃጢ እንድሕር ኮይኑ ስርዓት ግደፍ ዳሞ ምስቶም ካልኦት ብሄራት ተኾንካ ተሓባቢርካ ዘይትቃለስ ኮይንካ ፀቃጢ ብሄር ኣሎ ኢልካ ከዓ ኣሚንካ እንድሕር ኮይንካ ከዓ ክትዕወት ኦኬ ፃዕዳ ፅናሕካ ግን እቲ ዘቐምጥዎ ኣብቲ ወረቐት ዘቐምጥዎን እቲ ብተግባር ዝቃለስዎም በበይኑ ስለ ዝኾነ እዩ ስለዚ ወይም ኣቐምጦ እንድሕር ፀቃጢ ሃይማኖት ኣሎ ኮይኑ ኤርትራ ፀቃጢ ከምዚ ሃይማኖት ኣሎ ኢልካ ካብ ሃይማኖታዊ ቃልሲ ዝቃለስ ዘሎ ክትብል ኣለካ እምበር ስርዓት ግደፍ ስርዓት ኢሳያስ ዲክቴተርሺፕ ኣሎ እንዳበልካ ከምኡ ዓይነት ውደባታት ወላ ሓንቲ ጥቕምን ረብሓና ይረኣናሉን 28 ዓመታት እውን ከይዱ እዩ ዛትስ ዋይ ከማን እዚ ናይ ኮንፈረንስ ናይ ዋሽንግተን ናይ ፍራንክፈርት ንገብሮ ዘለና እንታይ እዩ ኤርትራ ውስጥ ብኤርትራ ዝሓስብ ተኮይኑ ካብቲ ፀበብቲ ንክንደይ ዓመታት ከምዚ ገይሩ ከም መጋረጃ ኣፀልሚቱ ሒዝዎ ዘሎ ህዝቢ ኤርትራ ካብኡ ወፂኡ ብሃገር ዝሓስበሉ ኩነታት ንምፍጣር እዩ ምክንያቱ እዚ ሃገራዊ ሓይሊ እዚ ተፈጢሩ ስርዓት ኢሳያስ ውሽጢ ዓዲ ከብቅዕ እዚ ደንበ ንሕና ዘለናዮ ንነዊሕ እዋን ከምዚ ዓይነት ዝቋራቆስ ዘሎ እቲ ቀንዲ ጠንቅናቱ እንታይ ተልና እቲ ሃገራዊ ኣተሓሳስባታት ስለዘይ ብግልፂ ህዝቢ ዝሪኦ ሃገራዊ ኣተሓሳስባታት ተፈጢሩ ርግፀኛ ህዝቢ ኤርትራ ኣብ ውሽጢ ኣዋርሕሊ ገለ ዓሲልዎ ኣብ ዲያስፖራ ዓብ ፅልዋ ክሕድር ከም ዝኽእል ይቐኒለ ጆን ሬድዮ ኤረና ሰለ ምንቲ ክርዳእካ ወይ ክትርዳእኒ ነቲ ማለት ኣብ መንጎ ዕድል ንዋሃብ ክሰምዓካ ምንት ማለት እዩ ምክንያቱ እንታይ መስለካ እዚ ኩሉ ዝዘርዘርካዮ ናይ ብሄር ናይ ኣውራጃ ናይ ገለ ድበልካዮ ኣብ ውልቀ ሰባት ተደይኮነ ኣብ ባይታ ይትረኽቦን ኢኻ ከም ናይ መቃለሲ ባይታ ኮይኑ ኣብ ናይ ኤርትራውያን ዓለም ክሳዕነ ዝፈልጥ ማለት እዩ ሕጂ እዚ ንብሎ ዘለና ኣገባብ ናይ ኣብኡ ተኸልኪሎም ወይ ብኡ ተሓቢኦም ወይ ገለ ሰባት ዝገብሮ ምንቅስቃስ ኩሉ ይኽእል ይኸውን ግን እቲ ሕብረተሰብ ከም ሙሉኡ ንዑ ተቐቢሎ ስዒብዎ ርዒሞ ዝኸይድ ምንቅስቃስ ኣነ ኣይፈልጥን እዮም ናይ ኤርትራውያን ዓለም ማለት እዚ የለን ኣይብለካነ ግን ተዓቢኡ ዝገብር ጉጅለ ወይ ከዓ ብዙሕ ደሃብ ተመዲ ሰልጠነ ነገራት ኩሉ ይኽእል ኸውን ይበሃላ እየ ኣነ ኤንወይ እቲ ኣብቲ ቅድሚት ጠቐስካዮ ሓደ ነገር ሓደ ሕቶ ክትምልሰለ እግሪ መገዲ ኸሞ ናብቲ ናይ ፍራንክፈርት ክንከይድ ይሓይሽ ኮይኑ ሰሚዕኒ እንታይ ንሱ ኣነ ፍቅሪ ናይ ዜግነት የብለይ ናይ ባይታ ማለት ኣብ ወረቐት ድዋሃበኒ ዜግነት ፍቅሪ የብለይ ኣነ ነቲ ህዝቢ የደፍቅሮ ነቲ ከማይ ውፁዕ ህዝቢ የደፍቅሮ ፍላይ ከዓ ኣብዚ ምዕራብ ዓለም ካብ ንመፅእ 10 ዓመታት ደቁፀርና ሰባት ንፈልጦ ነገር እንተሎ ኮይኑ እቶም ኣቆልዑት ከዓብዩ ከሎ ብዲሞክራሲ እዮም ዳዓብዩ ዲሞክራሲ ድፈልጡ ቆልዑ እንደሎ ኣብ ዘሎ ኣይሕስቡን እዮም ሕጂ እንታይ ኮይኑ ኣብዚ ቀረባ ግዜ ርኢኻያ ኮይንካሲ ብዛዕባ ስነ ጥበብ ብዛዕባ ሞያን ወይ ህቡብነትን
مس حدا ኣብ ታሕቲ ዘሎ ተራ ዜጋ ሓረስታይን ንዓይ ክልቲኡ ሓደ ፍልልይ የብሉን ናይ ክልቲኦም መሰል ማዕረ እዩ ንዓይ ዝረኣየኒ ክልቲኦም ከዓ ሓደ ብሓደ ዓይኒ እዮም ክኸዱ ክእሉ ከም ኤርትራውያን ተኮይኖም ንሶም እዮም ቶም ቫልዩ ዘለዎም እቲ መሬት እቲ ባሕሪ ገለ ይኮነን ንዓይ ከመይ ዝርዳእካ ንዓኻ እንታይ መሲልካ ኩሉ ግዜ ኣብዚ ናይ ደንበ ተቃውሞ ብዙሕ ግዜ ይመጽእ እዩ እንታይ ይብል ፍቅሪ ህዝቢ እዩ እምበር ሃገር ህዝቢ እዩ ገለ ዝበሃል ብዙሕ መግለፂታት መጽእ እዩ ኣነ ናይ ውልቃዊ ርእይቶ ክበካ ንሕር ኮይነ እዚ ኣነ ሃገርን ህዝብን ሓደ እዩ ሃገር ብዘይ ህዝቢ ብዘይ ሃገር ክነብር ኣይክእልን ኣብነት ናይ በዓል እስራኤል ክንወስድ ንኽእል ኢና እስራኤላውያን ድሕሪ ካብ ዓዶም ምውፅኦም ኣብ ሙሉእ ዓለም ተበታቲኖም ሃፍታማት ኮይኖም ምክንያቱ ኣብቲ እዋን እቲ መሬት ስለ ዘይነበሮም ኣብ ንግዲ ዓለም ተዋፊሮም ሓረጣታት ንምግባር ሸቐጣት ንምግባር ተዓዊቶም ፅቡቅ ናብራ እንዳነበሩ ከለዉ ሃገር ደልዮም ሃገር ኣፍቂሮም ማለት እዩ ንሕና እኮ ሃገርና ስለነፍቅራ እምበር ህዝብና ደኣሞ ምን ደኽልኢና ወላ ስደት ኮይና እኮ ክነፍቅሮ ምኽኣልና ነርና ንህዝብና ግን ዓድና ከማን ንክንምለስ ኩሉ ግዜ እናፍቆት መሬት ዓድና እናፍቆት ጨንኡ እናፍቆት ኣየሩ እናፍቆ ኩሉ እናፍቆ ስለዚ ህዝብን ሃገርን ተፈላለዩ ዝኸይድ የለን እንድሕር ንሃገር ነቲ መሬት ተሓስቦምካ ነቲ ህዝቢ ተሓስብካ ነቲ ህዝቢ ተሓስቦምካ ነቲ ሃገር ተሓስብ ኢኻ ማለት እዩ ስለዚ ሃገር በይኑ ኣፍቂሩ ህዝቢ እንድሕር ደይፍቅር ኮይኑ ጎደሎ ስርዓት እዩ ህዝቢ ፍቂሩ እንድሕር ነታ መሬት ከዓ እንድሕር ደይፍቅራ ኮይኑስ ንህዝቢ ደኣሞ ኣብየ ከስፍሮ ኣብየ ከቐምጦ ስለዚ ክልቲኡ ነፃፂልካ እውን ዝረኣይ ኣይኮነን እቲ ህዝቢ ናይ ሃገሪ እቲ ሃገር ከዓ ናይቲ ህዝቢ እያ ስለዚ ክልቲኡ ብማዕረ እንተረኣናዮ ምክንያቱ ንምንታይ እዩ መሲልካ ወላቶም ተጋደልቲ ቀደም ኣብ ሜዳ ክቃለሱ ከለዉ ሲ ቅድም ምድራዊ ናፅነት ክመፅእ እዩ ድሕራይ ግን ቃልስን ሓርነት ክቕፅል ኢሎም ማለት እዩ ስለዚ ሲ ክልቲኡ ኢኻ ሓራ ተውፅኦ ቅድም ነቲ መሬት ሓራ ተውፅኦ ድሕራይ ከዓ ነቲ ህዝቢ ሓራ ተውፅኦ ማለት እዩ ስለዚ ወላ እውን ኣይ ቲንክ ዩ ኖ ከም ዘረባ ከም መካትዒ ደኣ ሰብ ይጥቀመሉ ኮይኑ እምበር ክልቲኡ ፈላሊኻ ዝረኣይ ኣይኮነን ክልቲኡ ሓደ እዩ ምክንያቱ ህዝቢ ኤርትራ ሲ ቀደም ሲ ንመሬት ክቃለስ ከሎ ሲ እቲ መሬት ከዓ ኮን ፅባሕ ንግሆ ንወለዶታት ኤርትራ ንክኸውን ኢሉ ነቲ መሬት ሓራውፅዎ ባህራን ኣየራን ንኤርትራ መሬታን ባህራን ኣየራን ክቃለስ ከሎ ዝጋደል ነበረ እኮ ነቲ መሬት ነቲ እምኒ ይኮነን እቲ መሬት ተሃብቲ ሲ ፅባሕ ንግሆ ህዝቢ ኤርትራ እውን ነቲ መሬቱ ነቲ ኣብ ውሽጡ ዘሎ ማዕድናቱ ነቲ ባሕርታቱ ክጥቀመሉ ኢሉ ኮይናቱ ፀጋታት እዩ ስለዚ ብሓባር እዮም ዝነፃፀሉ ይኮነን ስለዚ እዚ ሓንሳብ ዝመፅእ ህዝብን በረይ መሬት እንታይ የድሊ ገለ ዝበሃል ነገር ቅርጡ ኣይመስለንን ካበይ መበገሲኡ ይርዳእኒ ስለዚ ኣነ ብናተይ ኣገላልፃ ኮይኑ ህዝብን መሬትን ተፈላለዩ ክፈላለ ዘይክእል ሓደ ረብሓን ንሓደ እንታይ ዝበሃል ዝቆም ንሓደ ዕላማ ዝቆም እዩ ዝብክልቲ ሕራይ ደሓን ኣይ ዓደኳን ተሓሳባትካ ግና ኣብቲ ግዜ ዘለና ምንቲ ክንጥቀም ክቕፅል ናብቲ ድስዕብ ዘሎ ሕቶታተይ ምክንያቱም እንታይ መስለካ ህዝባዊ ግንባር በብቁሩብ ከተማታትን መሬትን ሓራም ውፃእ ኢሉ ኣብ ዝገበሮ ቃልሲ ቃሊሱ መፅኡ ነቲ ህዝቡ ብቆሙ ቃሊሶ ተዓዊቱ ሕጂ 28 ዓመት ተርኢናዮ ነቲ ሓደ ሚዛን ከይሃቦ ስለ ዝመፀ ብሙሉኣትና መሬትና ገዲፍና ወፂና ኣለና ኣብ ደይ ንፈልጦ ሃገር ዜግነት ሂቦምና ብሰላም ፅቡቅ ንነብር ኣሎና ንሕና ሕጂ ዝኢና ዘለና ዲሞክራሲ ዝበሃል መሰል እዩ ስለዚ ንሰማዕቲ ብኡ ገዲፈ ክኸይድ እሞ እንታይ የደልየ መስለካ ሰለ ኣብቲ ናይ ዋን ኔሽን ምንቅስቃስ ሓላፍነትካ ኣይፈለጥኩን ምክንያቱም ኣቦ ወንበር ዳንኤል ተክላይ ምዃኑ ይፈልጥ ኣለኹ ሓደ ፀሓፋይ እውን ካብ እስራኤል የቕረታ ሕጂ ሽሙ ኣይሓስኮን ዘለኹ ኣሎ ናትካ ቦታ ኣይፈለጥኮን ግን ኣብኡ ከለኹ ብናተይ ግምት ኣብቲ ማለት ናይ ምውዳብ ከባቢ ክትህሉ ትኽእል ኢኻ ወይ ኣብ ናይ ወፃኢ ዝምናሃት ኢለ ሓሲበ እንታይ ኣኽብለካ ደልየ ነዚ ዝዛረብኮ ኣብዘን 2 ዓመት ውሽጢ ኣማኢት ኣባላት ከም ኣብ ትሕቲኹም ማለት ወይ ኣባኻትኩም ከም ተወደቡ ፈሊጥ ኣለኹ ሕጂ ከመይ ደሎ ትናትኩም ውዳብ ዓቕሙ ከመይ ሰፊሕ ኣሎ ክሳብ ሕጂ ብተወሳኺ ከዓ ክሳዕ ክንደይ እዩ ማለት ግሉጽነትን ተሓታትነትን ዘለዎ ዋን ኔሽን ፅቡቅ ሕቶ ብመጀመርታ ናተይ ኣብኡ ኣብቲ ቦርድ ማለት እዩ ኣብቲ መሪሕነት ከም ሓላፊ ፖለቲካዊ ስትራቴጂን ከም ህዝባዊ ርክባትን ፓብሊክ ሪሌሽንስ ኮይኑ ይሰርሕ ማለት እዩ እዚ ክብል ከለኹ ከም ዝበልካዮ ኩልና ናይ ሙሉእ ግዜ ዘይኮነስ ናይ ትርፊ ግዜ ተቃለስቲ ናይ ዲያስፖራ ተቃለስቲ ስለዝኮና ኣብዚ መደበይ እሞ ኣብዚ ጥራይ ክስራሕ ኣለዎ ዝበሃል ነገር የለን
እቲ ማሕበር ገንዘብ ከድልዮ ከሎ ገንዘብ ምልማን ድዩ ምንጫታዊታት ምፍጣር ድዩ ውደባ ከድልዮ ከሎ ኣብ ኩሉ እናተራራእካ እናተመላላእካ ኒኻ ትሰርሕ ማለት እዩ ከምኡ ስለ ዝኾነ ከዓ እቶም ናይ ሓቂ ኣዝዮም ውፍያት ዝኾኑ ሰባት ኣለው ሓላፊ ክፍሉ ውደባ ንኣብነት ሰሎሞን ተስፋ ማርያም ይበሃል ኣብ ሃገር ካናዳ ዝቕመጥ ኣዝዩ ብርቱዕ ኣዝዩ ንፉዕ ውፉይ ናይ ሓቂ 24 ሰዓት ዝሰርሕ መንእሰይ እዩ ናቱ ብልሕን ክእለትን ከዓ ነዛ ኩላ ዋን ኔሽን ትሪኦ ዘለካ ንኩሉ ብዘለዎ ላዛን ቀርበትን ናይ ሓቂ ከምኡሲ ሰባት ብዙሓት እንተዘለውና እዚ ኩሉ ኤርትራዊ ምተወደበ ማለት እዩ ክውድብ ከሎ ሰሎሞን ምስቶም ደገፍቲ ናይ ስርዓት ነበሩ ከይተረፈ ምስ ኩሎም ተላዚቡን ግዜኡ ጥፊኡን ተማያይጡን ነቲ ዋን ኔሽን ከም ዝበልካዮ ብኣማኢት ዝቁፀሩ ሰባት ኣካል ናይቲ ዋን ኔሽን ክኾኑ ጀሚሮም ማለት እዩ ግን ንሕና ትድዕሊ ኩሉ ዘገድሰና እንታይ እዩ ኣባል ኮይኑ ምምዝጋቡ ጥራይ ዘይኮነን ካብቲ ህዝቢ ንረኽቦ ፊድባክ ካብቲ ህዝቢ ዝመፀና ኢሜይላት ሓበሬታታት ብጣዕሚ ኣብቲ ዋን ኔሽን ንሕና ከማን ካብቲ ንሕና ንፅበዮን ንግምቶን ላዕሊ ህዝቢ ተስፋ ምግባሩ ሓደ ቁም ነገር ንሰርሕ ኣለና ኢና ንሓስብ ምክንያቱ መምዘኒኻ ዝኾነ ይኹን ነገር ትሰርሕ ከለካ ህዝቢ እዩ ስለዚ ህዝቢ ብቀረባ እንዳረኸበ ብቴሌፎናት እንዳረኸበ ኣጆኹም ኣብ ጎንኹም ኣለና ካብ ውሽጢ ዓዲ ከይተረፈ ብዙሕ ናይ ሓቂ ዘተባብዕ መልእኽትታት ብጭብጢ ከዓ ዝኻ ፕሮፓጋንዳ ወይ ከዓ እንታይ ባህል ዘይኮነሲ ብዙሕ ከምኡታት ስለንረክብ ናይ ሓቂ ኣብቲ ህዝቢ ፅቡቕ ፅልዋ ሕዲርና ኣለና በዚ ዘለና ከዓ እንታይ ቀፂልና ካልእ ደርማስ ሓይሊ ዘይንፈጥረሉ ኣብነት የለና ንኣምን ግን ናይ ብዝሒ ብዙሕ ዘገድስ ኣይኮነን እንታይ ዓይነት እዩ ዘገድስ ኣብ ተሞክሮና ብዙሓት ምንቅስቃሳት ብዙሓት ኣባላት ፈጢረን እየን ብዙሓት ኣባላት ፈጢረን ከዓ ፅባሕ ንጎ ከዓ ፈርከሽከሽ ኢለን ክወድቃውን ርኢና ኢና ማለት እዩ ስለዚ ሕጂ እንታይ እዩ ነቲ መምፂኡ ተረዲኡ ብዕላማ ነቂሑ ልክዕ ከማን ቀደምሲ ኣብ ዓድናሲ ብዙሕ ናይ ኩሉ ዕድላት ዘየለ ከሎ ዋላ በረኻ ብገድሊ እውንሲ ሓፋሽ እንቃሕ ይወደብ ይተዓጠቕ ገለ ዝበሃል ነይሩ ስለዚ ኩሉ ዋላቲ ናፅነት ኤርትራ መፂኡ እቲ መላኺ ነቲ ናይ ሃገር ተስፋታት ኩሉ ኣማህሚንዎ ጠሊሙ እኳ እንተኾነ እቲ ቀደም ዝነበሩ ኣብ ቃልሲ ዝነበሩ ብልጫታት ክንርስዖም ኣለና ማለት ኣይኮነን ስለዚ ሓፋሽ ይተዓጠቕ ወደብ ክለስ ካብ ዓዲ መፂኡ ከተማ ክዛረበካ ከለስ ፖለቲካዊ ነቂሑ ኣቢሉ እንታይ ደሊ ይፈልጥ እዩ ነይሩ ናይ ግድን ስለቲ ናፅነትና ስለተጨወየስኒ ኩሉ ትሕቲ ዚሮ ነይሩ ወይ ከዓ ንቕሓት ኣይነበረን ገለ ክንብል ኣይንኽእልን ስለዚ ሕጂ ከዓ እቲ ዝመፅእ ሰብ ስቕ ኢሉ ብንፋስ መፂኡ ብንፋስ ዝኸይድ ክኾን የብሉን ክነቅሕ ክኽእል ኣለዎ ዕላማታቱ ክፈልጥ ኣለዎ ሃገርሲ ናይ ደቂ ሃገር ከም ምዃና እቲ ካልእ ነገራት ሃገር ፅላል ምዃና ናይ ኩሉ ምዃና ተፃዋርነት ከጥሪ ሓቢርካ ምንባር ክፈልጥ ኣብኡታት እቲ ዋን ኔሽን ብዙሕ እዩ ዝደሊ ስለዚ ነዚ ከዓ ክርድኦም ኢና ንደሊ ብብዝሒ ዘይኮነስ ዓይነት እውን ናይቲ ኣባልና ዓይነት እውን እንዳበለፀን እንዳተመሓየሸን ክኸይድ ከሎ ብኡ መጠን እቲ ናትና ዓወት ኢና ንኣምን ሕራይ እሞ እንታይ ክትምልሰለ ይደሊ መስለካ ክሳብ ሕጅስ ኣወዳድባኹም ዝርጋሕኹም ብኡ መጠን ከዓኒ ተሓታትነቱን ግሉፅነትኩምን ሲ ፅቡቕ ኣሎ ኣብዚ 2 ዓመት ኢኻ ትብል ዘለኻ እወ ናይ ግሉፅነት ይቕሬታ ሓቲትካ ንሲ ፅቡቕ ገይረ ይብርሃኳን እንታይ እዩ ነፃ ምርጫ እዩ ዝገብር ዋን ኔሽን ነፃ ምርጫ ገይሩ ንኩሎም ኣባላቱ ነቶም መንእሰያት እውን ዕድል ክረኽቡ ክመርሑ ኣብኡ ሲ ናይ ብሓቂ ምርሑና ዝብል እምበር ክመርሕ ዝብል ዳርጋ ናይ ከምኡ ከማን ምቁርቋስ ኣይረኣኻያን ሜቢ ጆኒ ኣብዚ ደንበ ተቃውሞ ነዊሕ ጌርካ ኢኻ ብስኒትን ብፍቅርን ይኸይዳሎት ምንቅስቃስ ካሕጂ ኣብ ደገ ወፂኻ ኣንጻር ምንቅስቃስ መግለፂታት ምውፃእ ምኹናን ገለገለ ኣይተረኣየን ምክንያቱ ንሕና ጎኒ እቲ ፖለቲካዊ ነገራት ፖለቲካ በይኑሲ ዓዲ ክእቱ ይክእልኒ ምክብባር ፍቅሪ ስኒት ደቂ ሃገር እዩ ዓዲ ክመስረት ዝኽእል ኢልና ስለንሓስብ ንሕና ኩሉ ነገራት ኣብ ሞንጎና ዝፍጠር ዝኾነ ይኹን ዘይምርድዳእ ናይ ሓሳባት ፍልሊ ክህሉ ከሎ ኣብ ፋታት ሓገር ጭት ጌርና ኮፍ ኢልና ኣኼባ ፀዊዕና ንዛረብ ንላዘብ ንሱ እቲ ናትና መሪሕ ኣካይዳ ስለዚ እዚ ሓጊዝና ክኸውን ይኽእል ብል ስጅል ብግሉፅነት ኢና ንኸይድ ዝኾነ ይኹን ኣባል ናይ ምንቅስቃስ ሓንቲ ሃገር ሕቶ ናይ ምሕታት ሙሉእ ናፅነትን ሙሉእ ሓርነትን ኣለዎ ምክንያቱ ንሓርነት ንቃል ስለ ዘለና ኣብቲ ዋን ኔሽን ኢና መጀመርታ ነቲ ሓርነት ግብራውነቱ ከነረጋግፅ ዘለና ስለዚ ከምዚ ዓይነት ግሉፅነት ኣሎ ግን ጎኒ እዚ ሓንሳብ እንታይ ኣሎ መሪሕነት ኣብ ናይ ኤርትራውያን ከም ባህሊ ዘይተለመደ እንድሕር ንሓደ ምንቅስቃስ መራሕቲ መሪፅካ እቶም መራሕቲ ኣብቲ ዝሃብካ ናይ መሪሕነት ዕድል ኩሉ ነገራት ዘርዚሮም ገለ ስለ ዝወፅልካ ኣይኮነን እቲ ግሉፅነት እንታይ ደኣ ዝጠቅምን ንዓኻ ሒዝካ ንቅድሚት ዝኸይድን ሓሳባት እውን ሓንሳብ ኣብ መራሕቲ ጥራይ ተሓፂሩ ዝተርፈሉ እዋናሲ ሓጋዝ እዩ ነቲ ምንቅስቃስ ስለዚ ኣሎ ሓደ ነገራት መሪሕነት ዝበሃል ነገር ልቦና ይዕብዩ
ካብቲ ተሞክሮውን ኣብ ግምት እትዩ ዝኸደሉ ኩነታት ኣሎ ማለት እዩ ብዝተረፈ ግን ካልእ ኩሉ ምስቶም ኣባላትና ብፍቅርን ብስኒትን ቶም ዓበይቲ ነቶም ንኣሽቱ እንዳኣለና ቶም ንኣሽቱ ነቶም ዓበይቲ እንዳኽበሩና ናብ ሓቂ ተራዳዲና ንኸይድ እቲ መሪሕነት ከዓ ዝገርመካ ከዓ ኩሉ ክለ ዕድመ እዩ ዘለዎ ዓበይቲ ኣለዎ ንኣሽቱ ኣለዎ ማእከላይ ዕድመ ዘለዎ ኣለዎ ስለዚ ፅቡቕ ዝኾነ ኬሚስትሪ ወይ ከዓ ውህደት ኣሎ ኢለ ዝሓስብ ኣነ ሬድዮ ኤረና ራይሰለ ኣብዚ ህዝቢ ኤርትራ ኣብ ውሽጢ ብዘለና ሓበሬታ ንዓና ማለት እዩ በቲ ስርዓት ዕቂልዎ ብፅልኣት በቃ ተራ ማለት መጠረሻ ከም ናይ ሎሚ ኣይተርኣየን መዓዝ እዩ ዝኸደልና ይድብሎ ደሎ ነው ስርዓት ሕጂ ድበዝሓ ኣብ ደገ ዘለዋ ምንቅስቃስ እንኮላይ ዋን ኔሽን ወሲኽካ ድማ እቲ ለውጢ ካብ ውሽጢ ክመጽእ ይሓታ ኣለዋ እቲ ህዝቢ ከዓኒ እቲ ምንቅስቃስ ካብ ደገ ክመጽእ ይጽበይ ኣሎ ብፍላይ ኣብዚ ናይ ይኣክል ድበሃል ዘሎ ግዜ ስለዚ ክልቲኡ ነንበይኒ ብፍላይ ድማ ነቲ ስርዓት ድመርሕዎ ዘለዉ ሰባት ድሮ መብዛሕትኦም ብብልሽውና ተጠላቃዩ ሰባት እዮም ኣብ ብልሽውና ኣትዮም እዮም ወዲኦም እዮም ካብቲ ፕሬዚደንት ጀሚሮም ክሳብ ኣብ ታሕቶም ናይ ምክልኻል ሓለፍቲ ይኹኑ ካልኦት ስለዚ ኖት እዮም ቶም ለውጢ ካብ ውሽጢ ከምፅኡ ንጽበዮም ዘለና ጽቡቕ ትሕቶ ጆኒ ናበይ ክመጽእ ናብቲ ናይ መጀመርታ ህዝቢ ኤርትራስ ውዕቕ ኢልዎ ኣሎ እዩ ሓደ ነገር ክንፈልጦ ዘለና እኮ ዲክቴተራት እኮ ንክንደዛ ዓመታት ክጸንሑ ሳብ ኤርትራ ሓድሽ ኣይኮነን ዑመር አልበሽር እኮ ኣብ ሱዳን እኮ ዳርጋ 30 ዓመት ይጸኒሑ ኣብ ኢትዮጵያ እውን ዲክቴተር ንበሎ ወላ ኣይንበሎ ብዘይገድስቲ ሓደ ገዛ ፓርቲስኒ ዳርጋ 27 ዓመት ከማን ጸኒሑ እዩ እሞ ብኢትዮጵያ ንሕርና ኣብነት ሪና ከምዚ ኬስ ታድንበር ኣነ ዳይሬክትሊ ምስኡ ሊንክ ክገብሮን ከተሓሓዙ ኢለኮንኩን ኣብ ኢትዮጵያ 24 ሚሊዮን ህዝቢ ምሓራ 34 ሚሊዮን ህዝቢ ኦሮሞት ዴሞግራፊካል ተሪኻ ብማይኖሪቲ ብውሕዳት ሰባት ተሪሖምን ርዒዶምን 27 ዓመታት ይኸዱ ነይሮም እዮም ስለዚ ኣብ ሃገርና ዘሎ ዲክቴተርሺፕ ካብ ሕምቀት ናይ ህዝቢ ኤርትራ ወይ ከዓ ተራእዩ ዘይፈልጥ ዓይነት ዲክቴተር ጌና ክንቆፅሮ የብልናን ምክንያቱ ኣብ ዓለም ከምዚ ዓይነት ተመሳሳሊ ዲክቴተርሺፕ ነይሩ እዩ ዕቕ ኢልዎ ህዝቢ ኤርትራ ዶ እዎ ፅቡቕ ዕቕ ኢልዎ ኣሎ ህዝቢ ኤርትራ እንድሕር ዓቕልኻ ፀይብካ እንድሕር ርእሲ ተኣማንነት ዘይብልካ እቲ ስርዓት እንድሕር ኣርዒዱካ ኩሉ ግዜ በቃ ንሰማይ ካትኣንቃዕርካ ጥምት ወይ ከዓ ብደገ ዶ መፅኡ ክኸውን ኢኻ ትብል ንሕና ከዓ ኣብዚ ኢናት ሮል ንፃወቶ ናይ ዲያስፖራ ኩሉ ግዜ ንዓኣቶም ለውጢ ንሳቶም ከም ዘምፅዎ ኩሉ ግዜ ክንነግሮምን ክንሕብሮምን ክንክእል ኣለና ማለት እዩ ምክንያቱ እንታይ መሲልካ ወዳዓሉ እኮ ካብ ኤውሮጳን ካብ ኣሜሪካ ይኮነ ናብ ኤርትራ ኣትዩ ወዳዓሉ ካብ ማእከሎም ካብ ውሽጦም ተፈጢሩ ማለት እዩ እቲ ኣነ ናይ ሓጂ ሙሳ ሓንቲ ናይ ቤት ትምህርቲ ሕቶስ ከመይ ጌራ ነቲ ስርዓት እውን ነቕነቕ ኣቢላቶስ ርኢና ኢና ብዙሕ ነገራት ኣለ ካብ ውሽጢ ዓዲ ዝተገበረ ማለት እዩ ስለዚ ለውጢ ካብ ውሽጢ ዓዲ ዝመጽእ እቲ ህዝቢ ሎሚ ክፈርሕ ጽባሕ ክፈርሕ ድሕሪ ጽባሕ ክተብዕ ሓንቲ መዓልቲ ዝተብዓላ ግዜ ስለዘላ ካብ ውሽጢ ዝመጽእ ሰብ እቲ ካብ ዓቕሊ ጽበት ተዘይኮይኑ ካብ ደገስ ካብ ደገ ከመይ ገይሩ ይሰብ ከምጾሞ እንታይ ዓይነት ሚራክል ይክሰርሕ ኣይከኣልኒ ስለዚ እቲ ኣብ ውሽጢ ዘሎ ህዝብና መሳርያ ትኾነ ኣብ ኢዱ እዩ ዘለዎ እንድሕር ብመሳርያ ከምፅእ ኮይኑ እቲ ውልቀ መላእኺ በይኒ እዩ ዘሎ ህዝቢ እንድሕር ብልሽውና ሕጂ ክንብል ከለና ከም ዘምፅኻ ርእስቲ ብልሽውና ሃበልዓልካ ኦኬ ሙሉእ ህዝቢ ኤርትራ እንድሕር ብብልሽውና ይዕንገል ኣሎ ኮይኑ እኮ ንሕና ተቃወምቲ ጌጋ ኣለና ማለት እዩ ምክንያቱ ህዝቢ ኤርትራ ፅቡቅ እዩ ዝነብር ዘሎ ማለት እዩ ድሕር ሙሉእ ህዝቢ ኤርትራ ገንዘብ ከም ድለይቱ ዝረክብ ኮይኑ እንድሕር ብብልሽውና እቶም ብብልሽውና ተቋማጢዖም ሎም ዘለና ሰባት እኮ ኣዝዮም ማይኖሪቲስ ኮይኖም ኣብ ውሕዳት እዮም ኣብ ናይ ሱዳን ሕጂ ለንቀነ እንድሕር ሪኢኻ ምሲ እቶም ብብልሽውና ተቋማጢዑ እኮ ብናይ ፅዕነት መኪና ሰብ ብንገይሩ እንዳሃረሞም ከም እንስሳ እንዳጓስዮም ክኸዱ ከለዉ ርኢና ኢና ማለት እዩ እዞም ሰባት እዚኣቶም ካብ ፅባሕ ንጎ ድሕሪ ምእላይ ዲክቴተርሽፕ ወላ ሓንቲ ሂወት ዘይብሎም እዮም እዚኦም ብሳምቡ ኢሳያስ ዝተመንፈሱ እዮም እቶም ኣብኡ ዘለዉ እምበር መብዛሕትኦም ድሕር ርኢና ካቢነ ሚኒስትራት ኤርትራ ድሕር ርኢናዮ እቲ ዝነኣሰ ሜቢ ቻርልስ ድሕር ኮይኑ ወዲ 67 ገለምታ ገለ ዝኸውን ኩሎም ደቂ 75 76 80 ገለ ዝኣተዉ እዮም ኩሎም ናይ ብሓቂ ናይ ኣቦ ዕድመ ናይ ኣባ ሓጎ ናይ ቅድሚ ኣባ ሓጎ ዘሎ ዕድመ ዝሓዙ እዮም በቲ ናይ ባህልና መፅሓፍ በ10 ዓመት ድሕር ርኢኻያ ማለት እዩ ስለዚ እዞም ሰባት እዚኦም ብብልሽውና ተቋማጢዖም እንተኾኑ ሓንሳብ ህዝባዎም ዓለም ድሕር መፅኡ ኣብ ከብድዲኦም ከኣትዩ ይኮኑ ወይ ከዓ ቀምሻ ሽዑ ናብ ተኸዶ ነገር የብልካን ሓንሳብ ተሕማቕ መዓልቲ ተመፅያሲ ኣብ ዓለም ሙሉእ ተራእየ ማለት እዩ እዞም ኩሎም ዲክቴተራት ምስቶም ጭፍራታቶም ክወድቁ ከለዉ ሽዑ ገሊኦም ኣብ ኣንደርግራውንድ ተሓቢኦም ተሓዙ ገሊኦም እንዳዘመዶም ከይዶም ይሕብኡ ከምኡታት እዩ ስለዚ እዚኣቶም ስጋዕታ መዓልቲ ትመፅእ ስጋዕታ ህዝቢ ይኣክል ክፈያይሉ ህዝቢ ኤርትራ ካብ ደገ ዝወፀላ እምበር ሓንቲ መዓልቲ ህዝቢ እንድሕር ተላዒሉ ዓጋት የብሉን
جنرال نبر مينستر نبر بالحريو محبي خد دلنبر ننعو تطوكتبلو ذكاء لا يكون سلي صبق الله نا إثيوبيا مسبل كانت تذكر نسلك بزي مجنان سلسة بلعل أربعة اتم تقاوم تخاب دقة ماتيا تم أبدقة خينامون وتيتاو يعني هم خينام بصرح نيرهم دوازحو تم أبالاتهم عفلو بومنا في حمد خدو ناي منقصاص ناي أورومو يخونو ناي أمحرا يخونو ولا ناي بحبار كم زي هاقراو منقصاصات تدنورو كم ناي قوم بسبات زبالو كلاتهم كاب دقة ماتيهم بنصارو أبتي سقاعتي ونسكفتاي نسيو صباح نقوه نسخة أنت مسلكة أقول ودبان من قصة أصلا ديت صنعه كاوشتي دليت فتح تراي كوينهم تصنيحهم بمبال زكبر من قصة نتوم كم ناي السودان نريهم زنبرنا نتوم بشم كابينتات نيرهم بشم أب حلافنت نيرهم جينا أبيت فردي تتصاري أفرد قريبهم جوبهم ديت رأي سبات أما قد تصنع تقام مالس دليت لوتي سئلهم بإمن خارمهم كلهم نيرنا مالته هجي أنا بناتي رديت تي أبدق زول حيلي نا إرتراوي كنتي زقب أتأبيقو عينك أساقسني زلو بحلايه تلوتي أتأبيقو نوشت أهجر كأتهم أنتي دفئ زلو ونسو بعلو خأتو نسو بعلو خسوا قال زقورو زلو مدلاسي وصوني إلي ده حسب أبو تبلو تولكاتو صار مساقة أبزي I think خسامة معي خير انتايو زي أبدأ زلو منقصاص كنت جبا صريح بتلكان أنا ون عقبتي بالليل كابزن لعلكم صرح مخالنا سقع ذا ساعات زي آسي نهزبي قص خالم ما أبناء إثيوبيا عند حرينا حجنا أبنت تي إساد بالناي ميديا وإنكا أورومو ميديا نيتورك بتعمل هزبي أم قص قصواسن هزبي أم العالن عبترات تصوتي أب إثيوبيا زلو سرعات كللاوي وإنكا أنا إثنيك فيدراليزمي أب كم زعينت نسب موبيلايز كتجبره قليليو مهنياتو نتهزبي كم زعينت زرقي يابلع اللقاء مجزاتي شفشفا شقونا يفتسمالو لكان نتهزبي أجيتيت كتجبره إنكا هتطلع علو قليليو نا هجرنا قداي كأف فليز بلاي سلزخون خو عينت نجارات لزي بلو نتهزبي خطوقواسا وصلوا تخ نجارات هجراو نجارات نبر أب عد ناسي ببيهير وإنكا بتايز بحال يلين مالتي حدا مسلو كالأي نجار كأ تاي مشيلو كا بعل إسات بعل كم زين نقول قادنا ميدياتات عبروا لين تصعيتهم تم تقامتنا إثيوبيا عند حرينيام كنا حجزي مبزحتهم انتاي منيرم عبد الجنيرم يمزعت فوزلو جن كالأي كات سرعات كأ مزازنول لنا مهنياتو إثيوبيا سي نحنا أبي إثيوبيا لا تم إثيوبياويان ديكتاتورشيب نيرنا وصعل لنا لهم تتقالوا سوسي أبتعدهم نبرة سرعسي ما نفسه بفولتو نتسا بريس نيرو بزوع مسئنا إرتراك داكو تتحزوي تخلني خابي أبي إثيوبيا نبرة سرعسي داق مهنتا زقبر بقطبا دابل ديجيت زمزقب بزوع نبرات عوتا مزقبي فتينا تسألينا كنكوحدو دين خل سلازي أبي إرترا زولو سرعات كن باني ولا زبلع باني زخل ماي زيهب لتشي زيهب نهزبسي بتعمي بتسبب كركيرو زحزة سرعاتي سلازي ازي تتصقم زلو كمز سلازو خونه خاطر حزب خافر حلو رعدلو امبر زون كلنا دغم بتقاومو حدا خنامنلو زلنا توفاينتون يلن حزب التراسي نناصنت كقالس كله سي تغارا لاي حدا انصار 10 بطمي كبدو بطمو غورورو بزي عتقي بزي اصوار بزي اخول كدان عريقو كله يتوفي ارتراو ناصنت امتي وحجي ግን بتوفاينت ارتراو يلن سلا بزغبا سلا زينو في زلنا ينبر نحتو في قاد عمو كلوت تمتيخاكو لان خندز عمتات حدا والقسب نحر تصاوتلكالو اب 0-0 سي اب دخمتكا يقعل مالتي منياتو دخينا سلا زخنا ارتراوان كاب دخمت زخمه جنان وصل ان حسبالنا اذن غبرو زلنا كونفرنسون نعود دخومي منياتو تاكيبكا تلازيبكا تغبرو سي بزخ غزي كل غزي اب كتع اب زربا اب لزب حسابات يفلفل مالتي تحسابات كأهمية كان وسط عد اتخاذ نسرعة زي نتوم وسط عد زلوا حيلتات كأ أحيل كان عما ترنع كان تميجا كان سرعة تتعالي إمبر كم دخام تخونسي I think كلنا إرتراوان كنو قصوا اللي يزقب أنا أبسعة الزسني اتملاخي وين كأت سرعة رايز يكونس نحنا إرتراوان ون بحمقنا إنا بدرجة زلنا اللي يزعمنا راديو إيرنا
ايوه بزي طرطر كم زبلكايو از وترو نغو بزعبا እዚ ስርዓት ከመይ ኢሉ ከም ዝኸይድ ንሓልም ዘለና ኣምበር ንመስዋዕቲ ድልዋት ዘለና ኮይኑ ኣይስምዓንን እዩ ሓሳብ ማለት ድንገት ኣብ ቃልሲ ከለኹ ኣነ እውን ክሓልፍ እየ ማለት ብድንገት ነዚ ቃልሲ ዝተወፍየ ብምሕላፈይ ከኣሲ ሓደ መዓልቲ ንፅቡቅ ነገር ክኸውን እዩ ንብል ዘለና ኣይመስለንን ካብ ነፍሰይ ጀሚረ ኣነ እውን ክሓስቦ ከለኹ ስለለ ምስቲ ዘለና ግዜ ምእንቲ ክንጥቀመሉ ብዙሕ ሕቶታት እዩ ነይሩኒ ማለት ዋን ኔሽን ኣብ ዝቐረባ ግዜ ናይ ኢትዮጵያ ኣብዚ ዘሎ ሕጂ ኣመልኪትኩም ነዚ ሕጂ ኣብ ስልጣን መፅኡ ዘሎ ስርዓት እውን ኣመልኪትኩም ደውፃኹሞ ንስኻ ዳንኤል ዮናስን መግለፂ እናሃብኩም ከለኹም ሓደ ቪድዮ ኣብ ዩቱብ ተኸታቲለ ነይረ ስጋኣትኩም ዝበዝሐ ናይ ደገ ምትታወላ ክትብሉ ከለኹም ከም ዋን ኔሽን ካብ ኢትዮጵያ ጥራይ ድመስል ዝበዝሐ ከመይ ኢኹም ትሪእዎ ነዚ ኣብ ኢትዮጵያ መፅኡ ዘሎ ለውጢ هو انتايو ماشيم كاب كلنا إرتراويان كل جزء سقات على سقات انتايو أبي إثيوبيا ذنوبورو حالتات كل جزء دحرينا خوينا بتاريخ إثيوبيا أكال إرترايلهم زعمنو بزحاتهم ولاتهم اللي هيك عن زبالنا إثيوبيا بوليتيكية تات كنت أقول أكلنا إثيوبيا ولا أميديا وش ما يزارون بر زيرو بزحاتهم كزارون سمع منا قليهم كأب ولا ببروتيكالي قنوع زارب بروتيكال كوركتنس جيروم يقربوا فتون بر تي إرترا الداخم كا إرترا حزب إرترا الداخم كا عام الداخم كا نا إثيوبيان موساد أفضل بحرنا مركب إح بحرنا إثيوبيا دبلات حساسات كل جزء أبوتو إيزولو إزز كفتات على كلايون أب زحلف وانات نحرق عن قمة لغتون أب واحد سيدنا لنا من قصة واحدون بستقل مثلا من قصات مش من قصات كجراج أو نبوري أتي بوليسيات نبر أبناء واحد جن نتي سرعات رايز يكون ناس نسبي إرتراون كم نسبي الداخل موي سلازين إحنا مرجعت هادنا أبو نتصوري نيرو زخون يكون بعد حيلي أبي إرتران فرقاتي بفلا بساعات تداخل نالو بزلنا ساعات هزبي إرتراخ نحلون فلت أنزلوه نايدق حيلي متي سلام كم سأل كم زي كده تايدا أدقل دخل زر كان تايز بحالني لأن حسب مالتيو بفلا حجون نريو زلنا بإثيوبيا نحن ديمقراطية تقاليدنا داولو جموتشو نا أورومو مرحتي بقطع تايم جيروم مس كوناتات حزبي إرترا أبقمت كإيتو تمالت ترقيسنا تشافلقنا وصيتنا ጭቆናና ዓመጽና ካብ ኩሉ ተሐሪምና ካብ ቁጠባ ተሐሪምና ካብ ፖለቲካ ስልጣን ተሐሪምና ኢሎም ንዲሞክራሲያዊ ቃልሲና ነካይድ ነበርና ዝብሉ ሰባት ጎረቤቶም ህዝቢ ኤርትራ ግን ንሕና ምስ መንግስቲ ኤርትራ ርክባት ኣይግበሩ ወይን ከዓ ንቁጠባ ዝሃሲ ውዕላት ኣይግበሩ ግል ኣይንብልና ግን ብዙሕ ነገራት ህዝቢ ኤርትራ ኣብ ሓደጋ ክእቱ ዝኽእል ጉሉጽነትን ንጹርነትን ዘይብሉ ነገራት ክግበር ከሎ ናይ ብሓቂ ንዑይና ተቃዊምና ማለት እዩ ስለዚ ዝገብርዎ ዘሎ ርክባት ብጣዕሚ ከመይ ጌርካ ወላውን ካብት ናይ ፕራይም ሚኒስተር ኣብን ስምዕካስ ኣነን ኢሳያስን ክንፋቀር ከለና ዓሰቢና ንማቃል ገሊሉ ዛረብ ነይሩ ማለት እዩ ስለዚ ዓዘብ ናይ ኢሳያስ አፈወርቂ ናቱ ንብረት ወይን ከዓ ናቱ ውልቃዊ ትሕሶ ይኮነን ታዲያ ናይ ህዝቢ ኤርትራ ንብረት እዩ ስለዚ እንድሕር ዓሰብ ባፅዕ ህዝቢ ኢትዮጵያ ክትቀመሉ እንትኮይኑ ኣብ ኤርትራ ዲሞክራሲያዊ ብህዝቢ ናብ ህዝቢ ዝኾነ ስርዓት እንድሕር ቆይሙ ጥራዩ እንታይ ዝበሃል ዘሎ ንኩሉ ግዜ ውሕስነት ዘለዎ ቁጠባዊ ሽርክነት ትፈጥር ካልእ ሽርክነታት እውን ክትፈጥር ትኽእል ማለት እዩ ስለዚ ነዚ ኢና ንሕና ትመረና ነስምዕ ነርና ምክንያቱ ገሊኦም ሰባት እንታይ ይብሉ እዮም ዋ ኢትዮጵያ ዳ ሞንታይ ዘይገበሩ ገለመታት ገለ ይብሉ እዮም ኢትዮጵያን ኮዞም ንሪኦም ዘለና ሕጂ ኣብ ኢትዮጵያ ኣብ ፖለቲካ ስልጣን ዝወዳደሩ ዘለዉ ኮት ማለት ማሊ ኣብ ዋሽንግተን ዲሲ ኣብ ኤውሮጳ ወይ ካብ ስቴት ዲፓርትመንት ሕጂ ኣሜሪካ ሰላማዊ ሰልፊ ገብሩ ነይሮም ንመንግስቲ ኣሜሪካ ንምስ ኤርትራ ምስ ኢትዮጵያ ርክብ ኣይትግበሪ ንመንግስቲ ሕወሓት ኣይትሓግዝ እንዳበሉ ከምኡ ገብሩ ነይሮም እዮም ስለዚ እቲ ሶም ዝገብሩ ነበሩ ኣብ ኣሜሪካ ንሕና እውን ንዕኦም እንተገበርናዮም እንታይ ነብሩ ኣለዎ ምክንያቱ ንህዝቢ ኤርትራ ረኣዩ ምስ ዓማፂ ጠጠው ኣይትበሉ ምክንያቱ እንድሕር ዲሞክራሲያዊ ሓይሊ ኮንካ ናይ ኩሉ ከባቢኻ ምርግጋእን ሰላምን ክትሓስብ ክትክእል ኣለካ ማለት እዩ እንድሕር ሕልና ኣለካ ኮይኑ እውን ምስ ከምዚኦም ዓይነት ዲክቴተራት ርክብ ከይገበርካ ነቲ ህዝቢ ሓንሳብ ህዝባዊ ናዕቢ መፅኡ ነቲ ህዝቢ ተኣልዩ ህዝባዊ ስርዓት ከዓ ትከል እውን ክትፅበይ እውን ትኽእለሉ ኣብነት ነይሩ እዩ ስለዚ ነዚ ወዲ ከምዚ ኢና ንሕና ኩሉ ግዜ ንገልፆ ስጋኣታት يغني لي سلي وبرقص انا ونابزي مساغا سمامعي يدنصوني ولا حجون تمليسه
ብዙሕ እዋናት ክሪኦ ከለኹ ናይ ኢትዮጵያ ምንቅስቃሳት ወላ እዞም ኣብ ስልጣን መፅኦም ዘለው ይኹን ወላ እቶም ዘይ ዝነበሩ ሞ ሕጂ እውን ዘየለው ተወጊዶም ዘለው ብምሉኦም ክሓስቦ ከለኹ ንህዝቢ ኤርትራ ዘሎ ኣመለኻኽታ ኣብ ብጣዕሚ ኣብ ከቢድ ትዕዝብቲ ትርእቱ እዩ እሞ ማለት ኩሉ ሰብ እውን ማለት ኩሉ ምንቅስቃሳት ነዚ ኩነታት እዚ ከም ዝኹንኖ እዩ ዝርዳእኒ እንታይ ክብለካ ደልየ መስለካ እዚ ኣብ ፍራንክፈርት ክትገብሮ ተዳሊኹም ዘለኹም ሰነ 1/2/2019 ኣኼባ ዋዕላ ዘተ ኮንፈረንስ ማለት እዩ ነዚ ሕጂ ማለት ኣብ ቅነ ሃገራዊ ናጽነት ኤርትራ መበል 28 ዓመት ነብዕለሉ ዘለና ግዜ ኢና ከምኡን ካልእ ምንቅስቃስ ማለትኩም 24 ሕጂ ከምኡን እዚ ብየኣክል ዝብል ምንቅስቃስ ከኣኒ ኣብ ሙሉእ ሃገር ደስፋሕፋሓሉ ዘሎ እዋን በቃ ህቡብ ኮይኑ ኣብ ዝኸደሉ ዘሎ እዋን እዩ ዝካየድ ዘሎ ክልቲአን በዓል 28 ዓመት በዓል ናጽነት ኤርትራ ህዝቢ ኤርትራ ከም ብሓድሽ ብዛዕባ ኩነታቱ ተረዲኡ ኣብ ሓደ ተኣኪቡ ብፍጹም ደኽብራ ዘላ በዓል ኢለ ዝፅዋዕ ማለት እዩ እዛ ቀነ እዚኣ ፍልይቲ እያ ብተወሳኺ ድማ እዚ ናይ ይኣክል ዘሎ ምንቅስቃስ ካብ ኩሉ ልዒሙ ኣትዩ በቃ ዘርከበ ይኣክል ዝብሎ ዘሎ ግዜ ስለዚ ከመይ ክተዋሃዶ እዚ ናይ ናትኩም ኮንፈረንስ ናይ ሓደ ህዝቢ ዋን ኔሽን ኣብ ፍራንክፈርት ሕራይ በዚ ኣጋጣሚ ጆኒ ነቲ ተኸፈለ ረዚን ዋጋን መስዋዕትን ዝተረኸበ ናጽነት ንኩሉ ህዝቢ ኤርትራ ዮሃና እንቋዕ ናብ መበል 28 ዓመት በዓል ናጽነት ኣምጻና ንብል ምስ ኩሉ ሕጽረታቱ ምስ ኩሉ ድኽመታቱ ምስ ኩሉ ጓሂታትናን ቃንዛናን ናጽነትና ህያብ ስዋኣትና እምበር ስዋኣት ትግብኦም ገይሮም ሓሊፎም እቲ ንሕና ሓርነታዊ ከዓ ናይ ህዝቢ ኤርትራ ከዓ ናትና ሓላፍነት ማለት እዩ ስለዚ ነቲ ብኦም ዝመፀ ብከቢድ ንእስነቶም ዝኸፈሉሉ ናጽነት ኩሉ ግዜ ኣይነጠልሞን ማለት እዩ ሕድር ኣለና ሕጂ ኣብዚ ናይ ይኣክል ዝብል ኣብ ሙሉእ ዓለም ይግበር ኣሎ ፅቡቕ ይኣክል ምባል ኮ ሕጂ ተጀመረን ይኣክል ምባል እውን ፅባሕ ጠጦ ኣይብልን እዩ ክቅፅል እዩ ስጋዕቲ ዲክቴተር ኣብ ኤርትራ ዘሎ ዝእለ ይኣክል ቀጻሊ እዩ ይኣክል ይበሃል ኣሎ ኣብ ኩሉ ከተማታት ይኣክል ተመሳሳሊ ከምዚ ዓይነት ነገር ነይሩ እውን ቅድሚ ሕጂ ናይ ላምፔዱዛ ምስ ኣጋጠመ ወዲ ባካሮ ዓዲ ክዘውር ከሎኮ ኣብተን ከተማታት ብዙሕ ሰብ ይእከብ ነይሩ እዩ ብዙሕ ሰብ ይእከብ ዳሕራይ ሽዑኡ ሰብ ቀስ እንዳበለ ካብቲ መስርሕ ይጠፍእ ማለት እዩ ሕጂ እውን እዚ ናይ ይኣክል ተፈጢሩ ኣሎ ማለት እዩ ይኣክል ሲ ከም ሓደ ዓቢ ጋሻ ውሕጅ ጌርና ንረኣዩ ውሕጅ ሕጂ ሓደ ዓቢ ጋሻ ውሕጅ እንድሕር መፂካ ሲ እንድሕር ስኻ መትረብ ኣዳሊኻ ካናለ እንድሕር ኣዳሊኻ ናብቲ ትደልዩ ዘለኻ ሕርሻ ናብ ሓይሊ መንጨዊ ኤሌክትሪክ ዲኻ ደሊኻ ነቲ ማይ እንድሕር ደወሲድካ እንታይ ክገብር መሲልካ ዕንወት ጥራይ ዘምፃልካ ነቲ ሓፅሚ መሊኡ ደምሲስዎ እዩ ዝሓልፍ ስለዚ ይኣክል ከም ሓደ ዓቢ እንድሕር ጋሻ ውሕጅ ርኢና ኮይና እዚ ንሕና ንገብሮ ዘለና ኮንፈረንስ እንታይ መሲልካ ካብቲ ውሕጅ ነቲ ዘድልየካ ማይ ወሲድካ ከመይ ጌርካ ኣብ ልምዓት ናይ ሕርሻ ተውዕሎ ኣብ ልምዓት ናይ ኤሌክትሪክ ተውዕሎ ንኸምኡ ዓይነት እዩ ማለት እዩ ስለዚ ይኣክል ቁጥዒ እዩ ይኣክል ምንቅስቃስ ኣይኮነን ይኣክል ክበሃል ከሎ ሓንቲ ከተማ ሲ ብዙሓት ሰባት ብዙሕ ኣረኣያታት ዘለዎም ፋሕ ዝበለት ኣረኣያታት ብሓንሳብ መፅኦም ቁጥዖም ዝገልጹሉ እዮም ብድሕሪኡ ከናበይ ተልካኒ ሰባት ብቪዥን ወይ ከዓ ብራእይ እዮም ዝቃለሱ ስለዚ ኮንፈረንስ ዋሽንግተን ኮንፈረንስ ናይ ፍራንክፈርት ሶሪ እንታይ ፍልይ ዝገብሮ ናይ ራእይ እዩ ራእይ ሓደ ዓይነት ራእይ ዘለዎም ኣብዚ ሓሙሽተ ራእይ ሕጂ ምናልባት እቶም ይኣክል ዝብሉ ዘለዉ ከተማታት ሲ ገሊኦም ነዚ ሓሙሽተ ናይ ዋን ኔሽን ዝኣምንሉ ክኾኑ ይኽእሉ እዮም ገሊኦም ከዓ ዘይኣምንሉ ክኾኑ ይኽእሉ እዮም ስለዚ ናይ ዋን ኔሽን ከምቲ ዓንተዮም ዝገበርኩኻ ዓይነት እምበር ብዙሕ ይኮነን ቀንዲ ፎካስ ዘለዎ እቲ ቀንዲ ናትና ኣድህቦ ዓይነት ነዚታት ተረዲእዎ ነቂሑ ዝመፅእ ሰብ ብሓባር ኮይና ከነድምዕ ማለት እዩ ሓደ ሰብ ካብቲ ከባቢኡ ይኣክል ክብል ሙሉእ ናጽነት ኣለዎ ዋን ኔሽን ይኣክል በል ኣይትበል ገለ ኣይብልኒ ይኣክል ክብል ክእል እዩ ተኸባቢኡ ክዋሳእ ክእል እዩ ክገብር ክእል እዩ ዋን ኔሽን ግን ከም ዓለም ለኻዊ ምንቅስቃስ እንታይ እዩ ናይቶም በዚ ሳምዑ ሰባት ኣብ ውድብ ይሃሉ ኣብ ይኣክል ይሃሉ ኣብ ገዝኦም ይሃሉ ዋላ እውን ናይ ህግደፍ ኣባል ኮይኑ እውን ነዚ እንድሕር ኣሚኑሉ ነዚ እንታይ ዝበሃል ካብዞም ሕጂ ብዙሓት ሰባት ዘልሓጢኖም ወፂኦም ዘለው ክመፅእን ከቀራርበናን ይኽእል ኢልና ዝሓሰብናያ ንኸምኡ እዩ ማለት እዩ ስለዚ ቃልሲ ኩሉ ግዜ ተመላሊእካ እዩ ቃልሲ ከምዚ ብሉስ ኣይ ዝብልዎ ከምዚ ናይ ፀወታ ሓደ ይኮነን ዝሃርሞ ኩልኻ እኩብ ድምር እዩ
ንሓደ ስርዓት ዝኣልዮ ማለት እዩ ዋላ እንድሕር ርኢኻ ኮንካስኒ ኣብዚ ናይ ዝሓለፈ ከምቲ ዓንቶ ይትጎፅ ኣመርካቶም ኩራና ኢትዮጵያ ሲ ማዓት ውድባት ነይሮም ኣብ ውሽጢ ኢትዮጵያ ማዓት ውድባት ነይሮም ኦሮሞን ባዕሉ ስኒ ኦሮሞ ፌደራሊስት ኮንግረስ ኦኔግ ኦሮሞ ዲሞክራቲክ ፓርቲ ዝበሃል ትባዕሉ ምስ ኢህአዴግ ዘሎ ናይ ኦሮሞ ለ ስለዚ ሲ ከም ብዙሕ ከምዛ ዓይነት ውዳበታት ክርኢ ከሎ ህዝብና ሲ ስለዚ ለሞዶ ፓኒክ ክገብር እምበር at the end of the day እኮ ብዙሕ ምርጫታት ኣለዎ ሰብ ኣብቲ የማማዓኒ እዩ ዝበሎ ኣብቲ ከርባሓኒ ይኽእል እዩ ክጥርንፈና ክእል እዩ ዝበሎ ራእይ ህዝቢ ክመፅእ ክእል ኣሎ ህዝቢ ዘይኮነ በቲ ብዙሕ ውድባት ገለ ክጭነቕ ዘለዎ ሲ እቲ ህዝቢ ባዕሉ እንድሕር ካብዞም ኩለን ውድባት ዘርዝረን እሞ ማዓት ኣለዎ ሕጂ ንኣብነት ምንቅስቃሳት ካብኣተን ሲ እንድሕር ክትኮኖ እንድሕር ትኽእል ውድብ ዘየላ ኮይና በቃ ወይም ትኾኖ ውድብ ይፍጠር ወይን ካት ህዝቢ ካን ክቃለስ አይበቃና ኣሎ ማለት እዩ ስለዚ እቶም ንህዝቢ ክጠቅም ይኽእል ዝብሉ ራእይ ዘለዎም ሰባት ኩሉ ግዜ ምንቅስቃስ ዝፈጥሩ ህዝቢ ካን ድሕፈለወር ኮይኑ ከዓ መሪፁ ከዓ ናብ ገሊአን ኣትዩ ከዓ ክቃለስ ክኽእል ኣሎ ሕጂ እዚ ዝተማላላየ ዝብሎ ዝና ይኣክል ኮንፈረንሳት ካልእ ኮንፈረንስ እውን ክቅፅል እዩ ስጋዕት ስርዓት ዝሃለዎ ኮንፈረንሳትን ሚጣትን ኩሉ ግዜ ቀጻሊ እዩ ወሰለ ኦኬ ተረዲእኒ እሞዝ ናይ ማለት ፍራንክፈርት ማለት ኣብ ምዕራብ ኤውሮጳ ካብተን ኣዝየን ዓበይቲ ህቡባት ከተማታት ሓንቲያ ኣብ ከባቢኣ ዘለዋ ሃገራት ካብ ማለት ቤልጅየም ብራስለስ ጀሚርና ኔዘርላንድስ ኣምስተርዳም ኢጣልያ ሮማ ካልኦቱን ሙሉ እንተን ከባቢታት ሙሉእ መሰጋገሪ ናይ መሳለጥያ ናይ መኪናን ባቡርን ነፋሪትን ኩሉ ምንቅስቃሳት ዘለዎ ወይ እስኪ እዛ ከተማ እዚኣ ኣብቲ ገብሮ ዘለኹም ኮንፈረንስ ብፍሉይ ዘዳለኹም ነገራት ማለት ሰባት ምእንቲ ክመፁ ናብኡ ክሳተፉ ትነግሮም በዚ ጋጣም ተሎ እንታይ ኣብዚ እዚ ኮንፈረንስ እዚ ናይ ብሓቂ ነው ንህዝቢ ክሳተፍ ርእይቱ ከምፅእ ከመይ ጌርካ ኢኻ ኣብ ዓድና ለውጢ ጥራይ ምፅእ ኣይኮነን ዘሎ ለውጢ ምስ ምፅኻ እዚ ስርዓት ዝውን ናይ ግድን ሓደ ስርዓሲ ወላ ባዕልኻ ብሓይሊ ቃሊኻ ዘይኮነውን ተፈጥሮኣዊ ዝኾነውን ሞት ኣሎ ካልእ ኣሎ እቲ ስርዓሲ ትመራሒት ዓድና ዘሎ መላኽ ክእል ይኽእል ምስተኣለየ ውሕድ ከመፀስ መንገዲ ውሕድ ፅረ ከም ዝበሃል ከመይ ጌርና ኤርትራውያን ተጠርኒፍና ፀኒሕና ሓደ ሓሳባት ፀኒሕና ነቲ ናይ ውሽጢ ዓዲ እኮ ብደገ ኾንካኮ ከተዳናግሮን ብጣዕሚ ኣዳናጋሪ ዝኾነ መልእኽትታት ካብ ደገ እንዳመፀኮ ነቲ ኣብ ውሽጢ ዓዲ ክፍጠር ለውጢ ወይ ካብቲ ናይ መሰጋገር ግዜ ብዙሕ ሕንፍሽፍሽ ክፍጠር ይከኣል ስለዚ ነዚ ንኸይፍጠር ዝኾነ ይኹን ካልእ ካብ ናይ ሃገራዊ ኣጀንዳ ካብኡ ትሒቱ ዝመፅእ ኣጀንዳታት መፂኡ ነቲ ክፍጠር ዝኽእል ለውጥታት እውን ንኸይብርዕኖ እዚ ኮንፈረንስ እዚ ክማያየጠሉ ማለት እዩ ሓደ ካብቲ ኣብቲ ኮንፈረንስ እዚ ክንማያየጠሉ ደልና ዘለና እውን እቲ ዘይጎነፃዊ ቃልሲ ንውሕ ግዜ ቀደም ንብሎ ነበርና እሞ ብብዙሕ ህዝቢ ኤርትራ ትዝክሮ ኢኻ ጆኒ ዋላሕና ብኢዋኤስ ከለና ክንዛረብ ከለና ከመይ ጌርካ ብዘይጎነፅ ምፅእ ስርዓት ብዘይጎነፅ ከመይ ገይሩ ከይድ ሕጂ ግን ኩሉ ሰብ ይሪኦ ኣሎ ብዘይጎነፅ ቃልሲ ኣብ ጎረባብትና ይመፅእ ኣሎ ኣብ ውሽጢ ዓድና እውን ብዘይጎነፃዊ ቃልሲ ከመይ ጌርና ንምፅእ እንታይ ትረብሓታቱ ኩሉ ክርድኦ ምክንያቱ ብስምዒት ጥራይና ንኸይድ ነርና እሞ ብርድኢት ንቃለሰሉ እዋን ስለዝኣኸለ ብዛዕባኡ ክዛረብ እዩ ኣድላይነት ናይ ቅዋም 1997 ወዓተን እውን ክዛረብ ምክንያቱ ካብቲ ነቲ ቅዋም እቲ ዲስክሬዲት ንምግባሩ ነቲ ቅዋም እቲ ኣይሰርሕን ንምባሉ ህዝቢ ተሳተፎን ኢሎም ከብቅዑ 300 ሰባት ኣብ ደገ ኮይኖም ቅዋም ክነድፉ መቸም ዘይፈቶን ይኮኑ ስለዚ ሲ ኮይኑ ተሪፉስ ልዕሊ እዚ ቅዋም እዚ ልዕሊ ቅድሚ ሕጂ ዝነበረ ተሳትፎ ጌርካ ኣብ ኤርትራ ካልእ ቅዋም ክትገብር ትኽእል እዚ ስርዓት ዝምስተኣለየ ጥራይ እዩ ስለዚ እዚ ቅዋም እዚ ግን ሓደ ከም መሰጋገሪ መወከሲ ኮይኑ ሃገር ከረጋግእ ይኽእል ኢልና ስለዝኣመና ብዛዕባ እዚ እውን ብትሕዝትኡ ድዩ ብካልእ ነገራት እውን ኣብኡ ኣብቲ ናይ ኮንፈረንስ ናይ ፍራንክፈርት ኩሉ እዩ ኩሉ ሰብ መፅእ ኣሎ ባንድ እውን ኣሎ ናይ ሙዚቃ መዘናግዒ መደባት እውን ካልእ መደባት እውን ኣሎ ናይ ግጥሚ ናይ ድራማ እውን ገለ ወፂኡ ኣሎ ብቲ ኣጀንዳ በዓል ሮቤል ሃይለ ግርማይ ጥዩስ ምስ ካልኦት ሙዚቀኛታት እውን ከዘናጉዕና ምሸት ማለት እዩ ነቲ ኩሉ ካብቲ ከባቢ ከም ዝበልካዮ ካብ ዓዲ እንግሊዝ መፁ ኣለዉ ካብ ሆላንድ ኮንፊርም ዝገበርናዮ ካብ ፍራንስ ካብ ቤልጅየም ካብ ጣልያን ካብ ጀርመን ካብ ኣሜሪካ እውን ከምዚ ኣነ ዝኸዱ ኣለዉ ካብ ካናዳ እውን ዝመፁ ኣለዉ ስለዚ እዚ ኩሉ ኤርትራዊ ናይ ብሓቂ ተራኺቡ ንባዕሉ እቲ ኤርትራዊ ፍቅርን ሓልዮትን ብሓንሳብ ኮንካ ቀሊል ኣይኮነን ስለዚ በዛ ኣጋጣሚ እዚ ኩሉ ኣብ ስፔሻሊ
እቲ ኣብ ከባቢ ፍራንክፈርት ጀርመን ዘሎ ክመጽ ዕላማታት ናይ ዋን ኔሽን ክርኢ ክሳተፍ ናይ ብሓቂ ማዕጾና ከፊትና ኢና ንጽምብዮ ዘለና እዚ ናትኩም ናይ ኩሉ ህዝቢ ኤርትራ ጥራይ ኣብቲ ሓሙሽተ ተገለጸ መርገጺታት ብፍላይ ዝኣምን እንተኮይኑ ንሕና መርሓባይ ንክንቀበሎ ተዳሊና ኣለና ቁሩብ ኣይፀበበን ሰለ ማለት ኣብቲ ናትኩም ነጥቢ ሰማዕ መርገጽ ዘይብሉ ሰብ ንምንታይ ደይ ተቀበሉ ማለት እጅሲ ካልኦት ኣለው ዕላማ ኣለና ምክንያቱ ንሕና ራእይ ኣለና ከም ተዓዛባይ ኮይኑ ክመጽእ ከብል ይኽእል ግን ንዕኡ እውን ሲ ድሕሪ ኣብኡ ዝኣምን ኮይኑ ሲ ንኣብነት ሲ ሓደ ኣማኒ ክርስትና ሲ ኖ ኣብዚ መስጊድ ተዚኣተኹ ክጽልዩ ከለኹም ተዘይሰማዕኩኹም እንተይሉ ሲ I think you know ንዕኡ ሲ ድሕሪ ዝኣምነሉ ኮይኑ እቲ ሃይማኖት ከይዱ እንታይ ዝበሃል ገብሪ ማለት ኢና እዚ ሃይማኖት ማለት ኣይኮንኩን ግን እንታይ ክብል ደልየ ብዓብዩ ንሕና ዕላማናስ ኣብዚ መርገጽታት ዝኣምን ኤርትራዊ ተኣኪቡ ሓይሉ ከጠራንፍን ከዳላድልን ስለ ዝኾነ ሲ ኣብዚ ንድሕር ዝኣምን ኮይኑ ናይ ብሓቂ ብዘይቀል ዓለም ኣብ ሓደ መስመር ስለ ዘለና ኣብ ሓደ መስመር ግዜ ስጋብ ዘምጻእና በትሱ ዝጥዕሞ መንገዲ ንክኸይድ ድሌት ማለት እዩ ናይ ግድን ኣብ ፖለቲካ ሲ ኩልኻ ክሰማዕ ኣይኮንካን ግን ንድሕር ተሰማዒካ ከዓ ከም ደቂ ሃገር ከዓ ፍልልያትካ ተኽብሮ ማለት እዩ ሕጂ ስለዚ ሲ ፍልልያትና ኣኽብረልና ኢና ንብሎ ድሕሪ ኣብዚ መርገጽታት ዝኣምን ኮይኑ ሓደ ሰብ ኣትሊስት ኣብ ትርባዕተ ኣሚኑ ከማ ኣብቲ ሓንቲ ፖይንት ከምዚ ኣላትን እንተይሉ ሲ ቁሩብ ሕድገታት ገብር ትኽእል ኢኻ እንድሕር ኣብቲ ሓሙሽተ ነጥብታት ብብዙሕ ዝኣምነሉ ኮይኑ ሲ I think you know ምስ ፍልልያትካ ተኸባቢልካ ከም ደቂ ሃገር ትኸይድ ምክንያቱ ሃገር ንኩሉ ፍልልያት ጼራት እትኸይድ ሬድዮ ኤረና ራይ ሰለሙን بسم كلهم سماعتي دمز راديو إيرنا يمسكنك بوجناي مالت زنبرني نزي أب فرانكفورت زكايد أخيبا ويدماني كونفرنس مخنيات بمقبار زقرب كل كان نمقصاص حنت هاجر إيرتراوي وان نيشن إيرترا زملكت حتوتات زي نيرو بوجن كاتبلون تلكا نعها ماليسة عدل كبكا تديكوني يقدر عليه حرايشي جوني أنا قبل زلنتايو تناي قدام مدب بفلاي نكو تعشو مونتس لجمر بستق على متن أبو تساتو في السبات أب جزية تركبو نتا أدراشا وإن كانت ترانسبورتيشن زملكت أنت عانت إسبان أوبان قلت وستو مالتي قاب بانهوف كابتمين ترين ستيشن أبتناتنا ناي فيسبوك وإن كابتناي www.eritrea ቁጥሪ 1 nation.com ኣብ ኮይንኩም ተሓበሬታታት ክትረክብዎ ዝኾነ ይኹን ብዛዕባ ዋን ኔሽን ሓፈሻዊ ኣፍልጦ ኩልኩም ምስ ደልዩ ድማ እቲ ኩሉ መርገጺታትናን ገለን ኣብ ኩሉ ኣብዚ ናትና ዌብሳይት ከም ዘሎ ክትፈልጡ በዛ ኣጋጣሚ እውን ነቲ ኮንፈረንስ ድሌት ዘለዎ ሰብ ክሕግዝ ዝኽእል ፋይናንሻል ዝብል ተሎ ከዓ ኣብኡ እቲ ዌብሳይት ኣሎ ፔፓል ኣብ ከይዱ ክሕግዝ ከም ዝኽእል ገልጽ يغني ዮሐንስ ደጊመ ነዚ ዕድል ዝሃብካኒ ንኩልኩም ኤርትራውያን ከዓ ብሽም ኩሉ ኣባል ዋን ኔሽን ናብዚ ኮንፈረንስ ምሳና ሓቢርኩም ክትውዕሉ መርሓባ ኢለ ዕድመይ ይመሓላለፍ። يغني لي سله ثانك يو جون يغني لي